ሰላም ዶክተር ተኬ በመጀመሪያ አብ ዘለኹሞ ሰላምን ጥዕናን ይምነየልኩም እዛ ናይ ሎሚ ኣዳልያ ዘለኹ ቪድዮ ብዛዕባ ኮቪድ-19 ክትባት እያ ኣት ብኸመይ እዩ መፅናዕቲ ተገይሩሉ እቲ ዝተገብረ መፅናዕቲ ከእንታይ ኣርእዩ ዘይተደልየ ሳዕቤናት እንታይ እዩ ነይሩ እዚ ክትባት ከ ኣብ ህዝቢ ክውሃብ ምስተጀመረ ከዝተረእዩ ዘይተደለዩ ሳዕቤናት ነይሮም ዶ ኣይነበሩን ከምኡ ውን ብዛዕባ ሓደሓደ ስክፍታታት ናይዚ ክትባት እዚ ብማሕበራዊ ሚድያ ዝዝርጋሕ ሓቅነት ኣለዎ ድዩ የብሉን ዝኣመሳሰሉ ሓበሬታ ዝሓዘት እያ ጠቓሚት ክትኾን ከኣኒ ተስፋ ይገብር ብመጀመርያ ክትባት ከመይ ይሰርሑ እንተ ደኣ ኢልና ብሕፅር ዝበለ ኣገላልፃ ነቲ ክንከላኸሎ ተደልዩ ዘሎ ሕማም ንምሳሌ ንፍዮ ክኸውን ይኽእል ፍሮማይ ክኸውን ይኽእል ከምኡ ውን ኮቪድ-19 መታን ኣካላትና ተፃወርነት ክህልዎ ከም ክትባት ጌርካ ዝሞቱ ቫይረስ ወይ ከዓ ጀርም ወይ ከዓ ዝሰንከሉ ሕማም ዘየምፅኡ ወይ ከዓ ክፍሊ ኣካላት ናይቲ ቫይረስ ከም ክትባት ጌርካ ንኣካላትና ምስተዋህበ እቲ ናይ ኣካላትና ስርዓት ምክልኻል ሕማም ከኣኒ ኣንቲባዲስ ዝተባህሉ ከምኡ ውን ሕማም ዝከላኸሉ ዋህታት ይሰርሕ እሞ ናይ ኣጋጣሚ ኮይኑ እንተ ደኣ በዚ ናይ ብሓቂ ቫይረስ እንተ ደኣ ተጠቂዑ ሰውነትና እዞም ኣንቲባዲስ እዚኣቶም ምዞም ካልኦት ዋህታት ኮይኖም ነቲ ዝመፀ ቫይረስ የምክንዎ ወይ ይቀትልዎ እቲ ሕማም ይከላኸሉልና ማለት እዩ መፅናዕቲ ኮቪድ-19 ክትባት ከመይ ነይሩ እንተ ደኣ ኢልና ሓንቲ ክንፈልጣ ዘለና ኮቪድ-19 ይኹን ዋላ ካልኦት ክትባታት ዋላ መድኒት ከማ ክኸውን ይኽእል እዩ ቅድሚ ናብ ህዝቢ ምብፅሖም ክሓልፍዎ ዘለዎም ደረጃታት መፅናዕትታት ኣሎ እዚ ኮቪድ-19 ክትባት ከኣኒ ከምቶም ቅድሚኡ ሕጂ ዝተሰርሑ ክትባታት ድዮም ዋላ መድኒታት ዝሓለፍዎ ደረጃ መፅናዕቲ እዩ ሓሊፉ እንታይ ማለት እዩ እቶም ደረጃታት መጀመርያ ፕሪክሊኒካል ንብሎ እዚ ኮቪድ-19 ኣብ እንስሳታት እዮም ፈቲኖሞ ሽዑ ኣብ እንስሳታት ምስ ፈተንዎ ናቱ ድሕንነትን ኣድማዕነት ናቱ ምስ ረአዩ ናብ ክሊኒካል ወይ ከዓኒ ናብ ሰባት ፈቲኖሞ ማለት እዩ ኣብ ክሊኒካል ሰለስተ ፌዝ እንዲዩ ዘሎ እታ መጀመርያ ፌዝ እቲ ክትባት ትሕቲ 100 ዝኾኑ ሰባት ይፍትንዎ ማለት እዩ ድሓሪ ኣብዞም ትሕቲ 100 ዝኾኑ ሰባት ምስ ፈተንዎ እቲ ድሕንነቱ ምስ ኣረጋገፁ ናብ ፌዝ 2 ይሓልፍ ብማኢት ዝኾኑ ሰባት ከዓ ይፍትንዎ እንደገና ማለት እዩ እንደገና ሽዑ ምስ ኣረጋገፁ ድሕንነቱን ኣድማዕነቱ ምስ ኣረጋግፁ ናብ ስቴት ፌዝ 3 ዝበሃል ይሓልፍ ማለት እዩ እዚ ፌዝ እዚ ከዓኒ በሸሓት ዝኾኑ ቮለንቲርስ ይሳተፍዎ ማለት እዩ ሕጂ ንምሳሌ ክንወስድ ተኮይና ናይ ሞደርና ምስ ናይ ፋይዘር ኣብዞም ክልቲኦም ኣብቲ ፌዝ 3 ኣስታት 70,000 ህዝቢ እዩ ተሳቲፍዎ እዚ ቁፅሪ እዚ ብጣዕሚ ብዙሕ ማለት እዩ ሽዑቲ ዝተገብረ መፅናዕቲ ዳታ ምስተኣከበ ናብ ናፃ ዝኾነ ድሕንነት ተቆፃፀርቲ ዝኾኑ ቦርድ ናብኡ ይሓልፍ ማለት እዩ ኢንዲፐንደንት ባዲ እዚ ሕጂ እቲ መፅናዕቲ ሪኦም ድሕንነቱ ምስ ረአዩ ኣድማዕነቱ ከዓ ምስ ረአዩ ኤግዛምፕል ናይ ዩናይትድ ስቴትስ ኦፍ ኣሜሪካ እንተዳ ይረኢና ናብ ምሕደራ ምግብን ድራግን ዝኾነ ኤፍዲኤ ኤጀንሲ ናብኡ ይሓልፍ ብኡ ከዓኒ እቲ ክትባት ፍቓድ ተዋሂብዎ ማለት እዩ ሕጂ እንታይ ንማለት እዩ እዚ ኩሉ እዚ ክትባት ኮቪድ-19 ፅዑቕ ዝኾነ መፅናዕቲ እዩ ተገይሩ ሕጂ ከዓ እቲ ውፅኢት ናይ ፋይዘርን ሞደርናን ኤምኣርኤንኤ ክትባት ከመይ ነይሩ ክንርኢ ኢና ቅድሚ እቲ ውፅኢት ናይቲ መፅናዕቲ ምዝራብና ግን መታን ኣፍልጦ ክህልወና ክሳብ ዛሎ መዓንቲ ኣስታት 64 ክትባታት ኣብ ሰብ ይፍትንዎን ኣለዉ እንታይ ማለት እዩ እዚ ክሊኒካል ትራያል በፂሐን ዘለዋ ማለት እዩ ካብ እንስሳ ሓሊፈን ኣብ ሰባት ክፍትንዎን ዝጀመራ ክትባታት እዩ ማለት እዩ ካብዘን 64 ከዓ ተን 19 ኣብቲ መጨረሻ ደረጃ ናይቲ መፅናዕትን በፂሐን ዘለዋ እዚ እንታይ የርእየና ኣሎ ኣብ ዝመፅእ ኣዋርሕ ዝተፈላለየ ሓደሽቲ ናይ ኮቪድ-19 ክትባታት ኣብ ዕዳጋ ከም ዝውዕላ እዩ ዘርኢ ንምሳሌ ጃንሰንስን ጃንሰንስ ክትባት ከምኡ ከዓ ኖቫቫክስ ናይ ዩናይትድ ስቴትስ ክትባት ኮይኑ ኣብ ዝመፅእ ወርሒ 2 ወርሒ ክፍቀደለን ትፅቢት ይግበር ኣሎ ሕጂ ናይ ዘን ክልተ ናይ ሞደርናን ናይ ፋይዘርን ናይ ክልቲአን ውፅኢት መፅናዕትን ክንርኢ ኢና
ክንደይ ሰብ ተሳቲፎም ነይሮም፣ ዝሓሙ ካብቶም ተሳትፎ ክንደይ ነይሮም፣ ክንደይ ከዘይተኸትቡ ነይሮም፣ ክንደይ ዝተኸትቡ ነይሮም ፀብጻብ ክንርኢና ማለት እዩ። እዚ ሕጂ ናይ ሞደርና እንተርኢና 30,000 ሰብ ተሳቲፉ ነይሩ። ካብዞም 30,000 ከዓኒ 196 ሰባት ምልክት ናይ ኮቪድ-19 ኣርእዮም። ካብቶም 196 እቶም 185 ዘይተኸትቡ እዮም ነይሮም፣ ክትባት ዘይወሰዱ ነይሮም። እቶም ክትባት ዝወሰዱ ግን 11 ሰባት ጥራዮም ነይሮም። ሕጂ እዚ እንታይ ርእየና ኣሎ? እዚ ናይ ሞደርና ክትባት እዚ ልዕል ስታት 94 ኣድማዕነት ኣለዎ ማለት እዩ። ናይ ፋይዘር ከዓ ከምኣ እንተ ዳ ርኢና 95 ሚእታዊት ኣቢሉ ነይሩ ማለት እዩ። እዚ 95 94 ሚእታዊት ናይዞም ፋይዘርን ናይ ሞደርናን ዓብዪ ናይ ምክልኻል ዓቕሚ እዩ ዘለዎ። ንመረዳእታ ዝኣክል ናይ ዓለማዊ ውድብ ጥዕና ወይ ከዓ ዋላ ኤፍዲኤ ከማደይ ንሓደ ክትባት ንሓደ ኣፕሩቭ ክገብርዎ ኮይኖም ንኤፊከሲ ናቱ ልዕሊ 50 ሚእታዊት ክኸውን ኣለዎ። ስለዚ እዚ ናይ ሞደርናን ናይ ፋይዘርን ካብቲ ዝድለ ንላዕሊ እዮም ዝከላኸሉ ማለት እዩ። ያዳ መረዳእታ ክህልወና ናይ ኢንፍሉዌንዛ ቫክሲን ክትባት ወይ ከዓ ዝፍሉሻት ንብሎ ዓመታዊ ንህቦ ባይ ደወይ ዓመት ዓመት ንህበሉ ምክንያት እቲ ቫይረስ ጠባዩ ስለ ዝቐር ኤቭሪ ይር ሓድሽ ክትባት ክስራሓሉ ኣለዎ። ሕጂ እዚ ፍሉሻት እዚ ወይ ከዓ ናይ ኢንፍሉዌንዛ ክትባት ሓደ ሓደ ግዜ ናቱ ናይ ምክልኻል ዓቕሙ ክሳብ 30 ሚእታዊ ዝወርደሉ ኣሎ። ሓደ ሓደ ግዜ 50-60 ዝበፅሓሉ ግዜ ኣሎ ማለት እዩ። እውን ካልእ ናይ ኮቪድ-19 ክትባት ብካልኦት ሃገራት ዝተሰርሓ ኣለዋ። እዚ ሲኖቫክ ብቻይና ዝተሰርሐ ኮይኑ እቲ ዝገበሮ መፅናዕቲ 78 ሚእታዊት ናይ ምክልኻል ዓቕሚ እዩ ኣለዎ ይብሉ። ግን ኣብ ዝቕሩብ በዓልታት ከዓኒ ኣብ ብራዚል ዝገበርዎ መፅናዕቲ ከዓኒ ካብ 50.4 ሚእታዊት ክኸውን ይኽእል ይበሃል። ግን እዚ ገና ኣብ መፅናዕቲ እዩ ዘሎ። እቲ ካልእ ከዓኒ ኣስትራዘኒካ ከዓኒ ናይ ዩኬ ምስ ኦክስፎርድ ዩኒቨርሲቲ ኮይኖም ዝሰርሕዎ ኮይኑ እቲ መፅናዕቲ ዝገበርዎ 70.4 ሚእታዊት እዩ ዝከላኸል እዩ ዝበሃል። ኣብ ጀርመን ዝገበርዎ መፅናዕቲ ከዓኒ ካብኡ ትሕት ከይበለይ ኣይተርፍን ይበሃል። ግን ዝተረጋገፀ ነገር የለን። እሱ እውን ኣብ መፅናዕቲ እዩ ዘሎ። እቲ ካልእ ከዓኒ ኣብ ራሽያ ዝተሰርሐ ስፑትኒክ ዝበሃል ከዓኒ እቲ ዝገበሮ መፅናዕቲ 91.4 ሚእታዊት ይከላኸል ይበሃል ማለት እዩ። ኣብቲ ዝተገበረ መፅናዕቲ ናይ ሞደርናን ፋይዘርን ከዓኒ ዘይድለዩ ሳዕብን ክናይቲ ክትባት እውን ተረኣዩ ነይሮም። ወይ ከም በዓል ሕማም ርእሲ፣ ቃንዛ ቅልፅም፣ ብርቱዕ ድኻም፣ ረስኒ ከምኡውን ቃንዛ ጨዋዳታት ገይሮም ነይሮም። እዞም ዘይተደልዩ ሳዕብናት እዚኣቶም ግን ካብ 2-3 መዓልቲ ንላዕሊ እውን ኣይፀንሑን። እሱ ጥራይ ዘይኮነ ከዓኒ እዞም ምልክታት እዚኣቶም ኣካላትና ዓቕሚ ናይ ምክልኻል ይሃንፅ ከም ዘሎ ዘኢ ስእሊ ወይ ከዓ ምልክት እዩ ማለት እዩ። እቲ ካልእ ኣገዳሲ ክገልፆ ዝደሊኻ ኣብ ዩኬ ናይ ፋይዘር ቫክሲኔሽን ወይ ክትባት ክዋሃብ ምስ ተጀመረ 2 ሰባት ከቢድ ዝኾነ ቁጥዕና ሰውነት ኣርእዮም ነይሮም፣ ሲቪር ኣለርጂክ ሪኣክሽን ንብሎ። ንምንታይ ኣጋጢሙ ዝያዳ መፅናዕቲ ዘድልዮ እዩ? በዚ ሕጂ ዘለና ፀብጻብ ብሲዲሲ ዝተዋህበ ኣብ ጃንዋሪ 15/2021 ዝተዋህበ ሪፖርት ካብ ዲሰምበር 14 ካብ 23 ዝነበረ ግዜ 1.9 ሚልዮን ሰባት ተቐዳማይ ክትባቶም ወሲዶም። ካብዚኣቶም ከዓ 21 ሰባት ቁጥዕ ናይ ሰውነት ኣርእዮም። ካብዞም 21 ሰባት እውን ዝተጎድአ ሰብ ኣይነበረን። 17 ካብዞም 21 ሰባት ከዓ ቅድሚ ሕጂ ቁጥዕ ናይ ሰውነት ኣጋጢሞም ዝነበረ ወይ ከዓ ኦም ንምግቢ ኣለርጂ ነይርዎም፣ ገሊኦም ንመድሃኒት ከምኡውን ንክትባት ዝነበሮም ነይሮም። ካብዚኣ ክንወስዳ ንኽእል ትምህርቲ እንታይ እያ? እቶም ቅድሚ ሕጂ ናይ ዝኾነ ዓይነት ኣለርጂ ወይ ከዓ ቁጥዕ ዝነበረኩም ምስ ሓኪምኩም ከይተማኸርኩም ክትባት ክትወስዱ የብልኩምን። ብዛዕባ እዚ ቁጥዕ ናይ ሰውነት ንምውድዳር ዝኣክል እዚ ፐኒስሊን ንብሎ ኣንቲባዮቲክስ ቀጻሊ መዓልታዊ ንህቦ 10,000 ሰብ ናሕር ሂብካ ሓደ ሰብ ኣለርጂ ክትገብረሉ ትኽእል ኢኻ። እዚ ናይ ፋይዘር እንተዳ ርኢና ንክነወዳደርቲ ኮይና ግን 90,000 ምስ ሓብካ ኢኻ ሓደ ሰብ ሲቪር ኣለርጂክ ሪኣክሽን ክህልዎ ዝኽእል ክሳብ ሕጂ ዘሎ ዳታ ማለት እዩ። ምልክታት ቁጥዕ ሰውነት ከን እንታይ እዮም እንተዳ ኢልና፣ እቲ ቀዳማይ ሕፅረት ምስትንፋስ ንሓር ኣጋጢሙ ከምኡውን ሕብጠት ገፅና ድዩ መልሓስና ወይ ጎሮሮና ከምኡውን ምውሳኽ ትርግታ ናይ ልቢ
ወይ ከዓ ዕንፍሩ ናብ ቆርበትና እንተደኣ ወፅዩ እዞም ዝጠቐስክዎም ምልክታት እንተደኣ ተራእዮም ብቕልጡፍ ናብ ከባቢኹም ዘሎ መደበር ጥዕና ክትኸዱለኩም መታን ግቡእ ሕክምና ረድኤት ክግበረልኩም። ሕጂ ከዓኒ ሓደ ሓደ ብዛዕባ ኮቪድ-19 ብሶሻል ሚድያ ዝዝረብ ሓቂ ዘይኮነ ግን ስክፍታታት ዝፈጠረ ሕቶታት ስለ ዘሎ ንዕአን ሕፅር ሕፅቢለ ክምልሰን ክፍትን እየ። እተን ስክፍታታት ከዓኒ ቀዳማይ ብኸመይ እዩ እዚ ኮቪድ-19 ክትባት ብቕልጡፍ ተሰሪሑ፣ እቲ ኻልኣይ ከዓኒ ክትባት ኮቪድ-19 ሕማም ኮቪድ ከምፅእ ይኽእል ዶ ኣይክእልን፣ ሳልሳይ ከዓኒ ክትባት ኮቪድ-19 እንታይ ዝሓዘ እዩ እንታይ ትሕዝቶ ኣለዎ፣ ራብዓይ ከዓኒ ክትባት ኮቪድ-19 ነቲ ናትና ዲኤንኤ ክቕይሮ ወይ ከ ከበላሽዎ ይኽእል ዶ ወይ ኣይክእልን፣ ሓምሻይ ከዓ እዚ ናይ ኮቪድ-19 ክትባት እንታይ እዩ ረብሑኡ፣ እቲ ሻድሻይ ከዓኒ እዚ ክትባት ናይ ኮቪድ-19 ንደቂ ኣንስትዮ ኸ መኻን ክገብረን ይኽእል ድዩ፣ ቁፅሪ 7 ነብሲ ፆር ክኽተባ ኣለወን ድዩ፣ ቁፅሪ 8 ከዓኒ ህፃናት ከ ክኽተቡ ይኽእሉ ዶ ዝብላ ሕቶታት ኣለዋ። ነዘን ሕፅር ሕፅር ኣቢለ ክመልሰን ክፍትን እየ። እቲ ቀዳማይ ስክፍታ ብኸመይ እዩ ዝኽትባት ኮቪድ-19 ብቕልጡፍ ተሰሪሑ እዩ ትሕቶ፣ እቲ ስክፍታ እንታይ እዩ፣ እዚ ኽትባት እዚ ክንኣምኖ የብልናን፣ ባህታሃታ ዝተሰርሐ እዩ፣ ዘይምውሳዱ ይሓዩ ዝብሉ ሰባት ኣለዉ፣ ግን ብቕልጡፍ ክስራሓሉ ዝኽኣለ ናቱ ዝኾኑ ምኽንያታት ኣለውዎ። እቲ ቀዳማይ ቴክኖሎጂ ዝተጠቐምሉ ኔክስት ጀነሬሽን ዝበሃል ክትባት ኣሰራርሓ እዮም ተጠቒሞም። ንምሳሌ ናይ ፋይዘርን ሞደርና እንተዳርኢና ኤምአርኤንኤ ዝበሃል ቴክኖሎጂ እዮም ተጠቒሞም። እዚ ኤምአርኤንኤ ዝተባሃለ ቴክኖሎጂ ንመጀመርያ ተጠቒሞም ኣብ ህዝቢ የውዕልዎ እምበር እዚ ቴክኖሎጂ እዚ ልዕሊ 30 ዓመት ኣብ መፅናዕቲ ዝነበረ እዩ። ሕጂ እዚ ኮቪድ-19 ለበዳ ምስ መፀ ዝተጀመረ ቴክኖሎጂ ኣይኮነን። እዚ ቴክኖሎጂ እዚ ነቲ ክትባት ብቕልጡፍ ክስራሕ ዓብዪ ዓብዪ ኣስተዋፅኦ እዩ ገይሩ። እቲ ካልእ ኸዓ እዚ ናይ ኤምአርኤንኤ ቴክኖሎጂ እዚ ኣብ እንስሳታት ተፀኒዑ ተወዲኡ ዝነበረ እዩ ኣብ ዝሓለፈ 3-4 ዓመታት። እዚ እንታይ ማለት እዩ፣ እቲ ፕሪ ክሊኒካል ዝግበር ኦልሬዲ ተወዲኡ ነይሩ። ሽዑ እዚ ንክትባት እዚ ከፅንዑ እንከለዉ ናብ ክሊኒካል ወይ ከዓ ናብ ሰባት እዮም ክፍትንዎ ጀሚሮም። እቲ ሳልሳይ ከዓ እኹል ዝኾነ ከዓ ገንዘብ ወይ ከዓ ፋንድ ከዓ ፈሲስዎ እዩ። እዚ እውን ባዕሉ ዝኽኣለ ነቲ ክትባት ክቀላጠፍ ወይ ከዓ ብቕልጡፍ ክስራሕ ዓብዪ ኣስተዋፅኦ ገይሩ እዩ። እዚ ክትባት እዚ ብሃታሃታ ዝተሰርሐ ኣይኮነን፣ ፅዑቕ መፅናዕቲ ዝተገብረሉ በቲ ዝግብኦ ደረጃታት መፅናዕቲ ዝሓለፈ ክትባት እዩ ማለት እዩ። እቲ ካልኣይ ስክፍታ ከዓኒ እዚ ክትባት ናይ ኮቪድ-19 ሕማም ኮቪድ-19 ከምፃልና ይኽእል ዶ እዩ። እዚ ክትባት ናይ ሞደርናን ናይ ፋይዘር እንተዳርኢና በዚ ናይ ኤምአርኤንኤ ዝበሃል ቴክኖሎጂ እዮም ተጠቒሞም። እዚ እንታይ ማለት እዩ፣ እዚ ኤምአርኤንኤ ቴክኖሎጂ እዚ ናይ ዞም ጨናፍር እዚኣቶም ወይ ከዓ ጋር እንታይ ኢና ንብሎም ፕሮቲን ስፓይክ ዝበሃሉ ናቶም ዲዛይን ወይ ከዓኒ ኮድ እዚ ኤምአርኤንኤ ዝበሃል ሒዙ ንሰውነትና ይኣቱ እሞ ንዋህዮታትና ዘይጓድኡ ናይዚ ፕሮቲን ከፍርዩ መምርሒ ይህብ እሞ ሽዑኡ ሰውነትና ነዚ ፕሮቲን እዚ ምስ ተጋለፁ ኣንጻር ነዚ ፕሮቲን ዝኾነ ሰራዊት ወይ ከዓ ኣንቲባዲስ ይፈጥር። እዞም ተሰርሑ ሰራዊት ከዓኒ ካብ ኮቪድ-19 ይከላኸሉልና ማለት እዩ። ስለዚ እዚ መሰንጀር ኣርኤንኤ ክትባት እዚ ነዚ ቫይረስ ከም ዘለዎ ኣይጥቀምን እዩ፣ ዋላ ናቱ ኣካል እውን ኣይጥቀምን እዩ። እቲ ኮድ ናይዞም ዝበልናዮም ስፓይክ ፕሮቲን ጥራይ እዩ ጥቀም። ስለዚ እዚ ክትባት ብምውሳድ ኮቪድ-19 ሕማም ከምፃልና ኣይክእልን እዩ። ንምውድዳር ዝኣክል ኣብ ናይ ፍሉሻት ወይ ከዓ ኢንፍሉዌንዛ ክትባት ክልተ ዓይነት እዮም ዘለዉ። ሓደሓደ ግዜ ዝሞተ ኢንፍሉዌንዛ ቫይረስ ንጥቀም፣ ሓደሓደ ግዜ ከዓ ንዝሰንከለ ንጥቀም። ሽዑ እዚኦም እቲ ቫይረስ ስለ ንጥቀመሎም ሓደሓደ ግዜ ምልክት ናይ ጉንፋዕ ወይ ከዓ ንኢንፍሉዌንዛ ከርእዩ ይኽእሉ እዮም። ኣብዚ ናይ ኮቪድ-19 ግን ከምፅእ ኣይክእልን እዩ፣ ምክንያቱ እቲ ቫይረስ ኣይንጥቀምን ኢና፣ ስፔሻሊ ናይ ዞም ፋይዘርን ሞደርናን ኤምአርኤንኤ ቫክሲን። እቲ ሳልሳይ ከዓኒ እዚ ክትባት ኮቪድ-19 እንታይ ዓይነት ትሕዝቶ ኣለዎ፣ እዚ ክትባት እንታይ ከም ዘለዎ እውን ኣይንፈለጥን ኢና፣ ዋላ ማይክሮቺፕስ እውን ኣለዎ ዝብሉ ሰባት ኣለዎ። ንዓ ህዝቢ ዓለም
ንምቁፃር ዝጥቀምሉ ዘለዎ ክትባት እዩ ዝበሃል ኣዘራርባ እውን ኣሎ። እቲ ዝገርም እዛ ወረዚኣት ዝመፃትላ ቢል ጌት ዝሃቦ ኢንተርቪው ነይሩ ብዛዕባ ናቱ ፋውንዴሽን ብዛዕባ ዲጂታል ሰርቲፊኬሽን ዝበሃል ቴክኖሎጂ ይዛረብ ነይሩ። ግን ዘመን ዘመን ሶሻል ሚድያ ስለ ዝኾነ እታ ዘረባ ተጠውያ ናብ ማይክሮቺፕስ ኣትያ። ነዚ እውን ኣሚኖም ሰባት ኣይንወስድና ነዚ ክትባት ዝብሉ ሰባት እውን ኣለዎ እዮም። ግን እቲ ትሕዝቶ ናይዞም ክልተ ክትባት ናይ ፋይዘርን ሞደርናን እቲ ቀዳማይ እቲ ኤምአርኤንኤ ንብሎ ሞለኪል ዘለዎ ናይቲ ስፓይክ ፕሮቲን ዲዛይን ሒዙ ዝኣቱ እዩ። ከምኡ እውን ከም ካልኣይ ቃል ሊፒድ ወይ ከዓኒ ናኖ ፓርቲክል ዝበሃሉ ነዞም ኤምአርኤንኤ ፕሮቴክት ዝገብር ምስኡ ዝወሃብ ኣሎ ምስኡ ዝኣትሎ። ብተወሳኺ ከዓኒ ነቲ ባፈር ንምግባር ስታቢላይዝ ንምግባር ነቲ ክትባት ከም በዓል ጨው ሽኮር እውን ሕውሱሉ እዮም። ስለዚ እዚ ወረ እዚ ሓቅነት ዘይብሉ ወረ እዩ ማለት እዩ። እቲ ራብዓይ ስክፍታ ከዓኒ እዚ ኤምአርኤንኤ ክትባት ናይ ኮቪድ-19 ነትናትና ዲኤንኤ ይቕይሮ ዶ ወይ የበላሽዎ እዩ ዝብል ስክፍታታት ኣሎ። እዚ ወረ እውን ካብ ሓቂ ዝረሓቐ እዩ። ስእሊ እዚኣ ሓደ ናይ ሰውነትና ዋህዮ ምንበላ እዚ ሓደ ዋህዮ ክልተ ክፍሊ ኣለዎ። እቲ ሓደ ሳይቶፕላዝም ዝበሃል ዝቦታ ዝኸውን ከሎ እቲ ሓደ ከዓኒ ኒውክለስ ይበሃል እታ ውሽጢ ዘላ። ሕጂ ኣብዚ ኒውክለስ እቲ ናትና ዲኤንኤ ስቶር ዝግበረሉ እዩ። እዚ ናይ ኤምአርኤንኤ ክትባት ግን ናብዚ ሳይቶፕላዝም ኣብዚ ዝሰርሕ እምበር ንውሽጢ ገጹ ኣይኣቱን እዩ። ስለዚ እዚ ዲኤንኤ ክቕይር ይኽእል እዩ ዝበሃል ካብ ሓቂ ዝረሓቐ እዩ ማለት እዩ። እቲ ሓምሻይ ከዓኒ ክትባት ኮቪድ-19 እንታይ እዩ መረብሑኡ ዝበሃል ኣዘራርባ ኣሎ። እንታይ ማለት እዩ እዚ ኣብ ኣከባቢየ ዝርኦም ብኮቪድ-19 ዝሓመሙ ሓደ መዓልቲ፣ ክልተ መዓልቲ፣ ተበዝሒ ሰለስተ መዓልቲ ትሑት ዝኾነ ደረጃም ሕማም እዮም ዝሓሙ። ቀልጢፎም እውን እቲ ሕማም ስለ ዝገድፎም ኣነ እውን ተሓመምኩ ከምኡ እንተሓዘኒ ከምኡ እውን ብቐሊሉ ክገድፈኒ ስለ ዝኽእል ካብዚ ካብ ዘይፈልጦ ክትባት ምውሳድ እንተዘይወሰድኩ ይሕሸኒ ዝብሉ ሰባት ውሑዳት እውን ኣይኮኑን። ሓቂ እዩ መብዛሕትኡ ሰባት ትሑት ዝደረጅኡ ሕማም እዮም ዝሓሙ። ብዘይ ሕክምና እውን ክሓውዩ ይኽእሉ እዮም። ግን ሓደ ሓደ ግዜ ንነዊሕ ግዜ ዝፀንሕ ላይፍ ሎንግ ንብሎ ናይ ሳምቡእ ድዩ ናይ ልቢ ናይ ኣእምሮ ፀገማት ከምፅእ ስለ ዝኽእል እዚ ነገር ብሲርየስ ክንሪዮ ኣለና። ስለዚ ካብ ሕማም ይከላኸለልና። እቲ ካልኦት ዓብዪ ነገር ከዓኒ ነዚ ለበዳ እዚ ጠጠው ንምባል ከዓኒ ዓብዪ ሓገዝ ስለ ዘለዎ እንተተኸተብና ከዓኒ ብጣዕሚ ዝተመርፀ እዩ። እቲ ካልእ ከዓኒ ካብ ሰባት ካብ ምብካል እውን ይሕግዘና እዩ። ብሕልፊ ብዕድመ ዝደፍኡ ወይ ከዓ ናይ ሕክም ናይ ጥዕና ፀገማት ዘለዎም ሰባት ንምዝኽኻር ዝኣክል ስካብ ሎም መዓንቲ ልዕሊ 100 ሚልዮን ሰባት ኣብ ዓለምና በዚ ቫይረስ እዚ ተለኺፎም ኣለዉ። ካብዚኦም ከዓኒ 2 ሚልዮን ሰባት ሂወቶም ዝሰኣን እዮም። ስለዚ እንተተረኺቡ እዚ ክትባት እዚ ክንወስዶ ኣለና። እቲ ሻድሻይ ከዓኒ እዚ ክትባት ናይ ኮቪድ-19 ደቂ ኣንስትዮ መኻን ክገብረን ይኽእል እዩ ዝብል ዘረባታት እውን ይስማዕ እዩ። ክሳብ ሕጂ 68 ሚልዮን ሰባት ክትባት ወሲዶም ኣሎ። 24 ሚልዮን ከዓኒ ኣብ ኣሜሪካ። ክሳብ ሕጂ እዚ ኮቪድ-19 ክትባት የምክን እዩ ዝብል ፀብጻብ የለን። ከምኡ እውን ኣብ ፋይዘር ኣብቲ መፅናዕቲ ዝገብርሉ ዝነበሩ ግዜ 23 ደቂ ኣንስትዮ ኣብቲ መፅናዕቲ ዝተሳተፋ ነብሶ ጡር ኮይነን ነይረን ኣብ መፅናዕትና ተገብረ ከሎ ማለት እዩ። እዘን 23 ሰባ እዚኣተን ከዓኒ ዝፈጠረለን ፀገም ኣይነበረን። ስለዚ እዚ ሓድሽ ቴክኖሎጂ ናይ ኤምአርኤንኤ ከመይ ገይሩ እዩ ዝሰርሕ ክትርኢን ከለኻ ከምኡ እውን እቲ ዘሎ ናይቲ ድሕንነት ዳታ ናይዚ ክትባት ሽግር ክፈጥር ይኽእል እዩ ዝበሃል ጥርጣረ እውን የለን። እቲ ሻብዓይ ከዓኒ እንታይ እዩ ነብሰ ጾር ክኽተባ ኣለዎን ድዩ? ከምቲ ዝፍለጥ ነብሰ ጾራት ኣብቲ መፅናዕቲ ኣይተሳተፋን። ስለዚ እኹል ዝኾነ ዳታ ወይ ፀብጻብ ብዛዕባ እዚ ክትባት ምስ ነብሰ ጾር የብልናን። እቲ ዘሎ እውን ውስን ዝኾነ ዳታ እዩ ዘሎ። እቲ ዳታ ከዓኒ ንምሳሌ ኣብ ናይ ሞደርና ነብሰ ጾር ዝኾነ እንስሳ ፈቲኖሞ ነይሮም ዝተረኣየ ፀገማት ኣይነበረን። ሕጂ እንታይ ዝበሃል ኣብ እንስሳ እንዳሓር ፀገም ዘይፈጢሩ ኣብ ሰብ እውን ፀገም ክፈጥር ኣይክእልኒ ዝብል መረዳእታት ኣሎ። ግን ኩሉ ሻዕ ከምኡ ማለት እውን ኣይኮነን። ከምቲ ቀዲመ ዝጠቐስኩ ከዓ ኣብዚ ናይ ፋይዘር መፅናዕቲ ክግበር ከሎ 23 ደቂ ኣንስትዮ ከዓኒ ኣብቲ መፅናዕቲ ተሳተፋ ነብሶ ፆር ኮይነን ነይረን። ንሳተን ከዓኒ ዘምፃለን ሽግር ኣይነበረን። ሕጂ ቶም ሲዲሲ ዋላ ናይ ቫክሲኔሽን ኮሚቲ ኣድቫይዘሪስ እንታይ እዮም ዝብሉ ነብሶ ፆር እንተ ደኣ ኮይና እቲ ሪስክ ከቢድ ናይ ኮቪድ-19 ሕማም ክፈጥር ስለ ዝኽእል እንተወሰዳ ይምረፅ ይበሃል። ግን እቲ ምርጫ ነታ
نفسو تصور يزوهابا انتهات كبرا لوامالتيو تن نفسو تصورات مس حاكيمن مزر راب كدلينيو ازي خطبات حادقاناتون نايتو تقمون كلتيو امازازينن مريج اخي كبرا يخيلاين مالتيو اتي شامناي كااني هتسانات كخطوبو يخلو ديوم زبل حتو ايو انتا دا امناي فايزر كتبات مسنعات انتا دار اينا توم تساتفوخ لعلي عصر شدشتا عامد زنبورون سبات يوم سلازي ازي ناي فايزر كتبات زوهابو لعلي عصر شدشتا عامد زلو سبترا ايو اتناي مودرناها خوم اوت مسنعات غقبر كولو لعلي عصر شمونتا عامد زلو سب سلزخونه إذا نمر النخاني لعل عصر تشمون تعمل زلهم سبعة رايزواب كنا عبز حلف خل التورحي لعل عصر تخلت عد مزلهم كل عد مصنعتي جبر الله وتسئتو خاني عبز مص كل التسلس تورحي كن رئو ينام على تيو سلزي عبز وانزي تحت عصر شدشت عد مزلهم كل عد كتبات أي وهابني تصفي جبر إذا فيديو قروب افلوت او نايزي كوفيد 19 كتباتي باتكم كتخون ابز متس بغال فيديو كساب نراخب ابز لخمو سلام انتعنان دهان كنيو